መጻብዖ እዮ መሳደይ ጸሃይቱ ከመወን መንከማይ ባህለ ሲራክ ሐወኒ ነገዛና ነበር አደጋዊ ወቴካ ስፈጦ ካልአይ ሐወኒ ስድራይ መሐዛይ ከመወን አፍቃሪ ዘሆነ ኤፍሬም ወትሮ አቦኔ ኮይኑ ፍሩና ገለጸ ተንጨማን ቃናት ዘይምነዋ ብዛዕባ ፍቅሪ ዝምህራ ቃል ኣምላኽ እንዳመሃረ ንብዙሕ ዓመታት ብዕርክነት ቀፀለ ምስ ኢፍረመየ ወላ ኮን ዓመታት ብሓንሳ ኣብተተፋቐርና ኣብ ሓዳር ዘየፅሓና ምክንያት ግን ዕላማ እዩ ነይሩ ዕላማ ናይ ህወት ዕላማ ናይ መፃኢ ከምቲ ንዝኾነ ነገር ብዕላማ እትገብሮ ፍቅሪና እውን ኣምላኽ ኢዱ ዘንበረሉ ዕላማ ዘለዎ ፍቅሪ እዩ ነይሩ ናተይ ናይ ኤፍሬምን ፍቅሪ ብጀካ እቶም ኣፀቢቕና ንፈትዎም ንኣምኖምን መሓዙትና ማለት ረሄል መሓዛይን ተስፋ ዓርኪ ኤፍሬምን ኣደይ ወላዲተይ ከምኡውን እቲ እንዳገና ሕዚ ምዕድና ዝነቕፈናን ኣቦና ኣበይ ቀሺ ኣባት ነብስና እዮም ዝነበሩ ኩሉ ግዜ ኣቦና ምሳይ ግና ንርመስልኩም ሓዘይ ሕጂ ግና እምነት ተስፋ ፍቅሪ እዘን ሰለስተ እዚኣተን ይነብራ ካብዚኣተን እተዓብድና ፍቕርያ ሞ ተፈቕሪዞም ደቂ ከምዚ ክብለና ከሉ ስምዓን ዋህታ ክነብረኩም ኣይከእልን ሓደ መዓልቲ ምስ ኤፍሬም ንስድራይ ክነግሮ መሰልና ፅምሑቶ ውንና ንፀንዐ ቀትልኮም ተመርዓቶ ወለንኻ በቃ ከም ፍቓሉ ተባሃለ ስድራይ ክሳብ ሕጂ ዘይመፍለጥዮም ምክንያት ኣነ ነይረ ሕጂ ንመ ቀሲና ንነግሮም ክብል ንብዙሕ ዓመታት ፀናሕና ምክንያቱ መቕባል ከኣብኑ ሞ ምስ ኤፍሬም ከይንፋላለዩ ፍራሕኩም ብፍላይ ከምዝሓበኩም ተፈሊጦም ከጥፎን እዮም እውዕኒ ጉዳ ፈራማሲኡ ዝተመየነ እየ ዝነብሩ እንዳበልኩ ወቱ ምስተጨናም ከ ኣቦይ ብጣዕሚ ተርር ሰብኣ እዩ ዝኾነ ቓል እንተልዎ ክትትግበር ኣለዋ ከምኡውን ሲራክ ሓወይ ሓይሉ ዝመልኦ ካብ ዘረባ ኢሉ ትቐድማ እዩ ከመይ ገይራ ከም ዝነብሮም ሕርት ዝበለኒ ሓደ መዓልቲ ምሸት እናተደረና ከለና ባባ ማማ ሲራክ ሓወይ ሓንቲ ነገር እንደይ ክነግረኩም ደለየ ግን ከዓ ፈሪሕኩም ትብል በለቶም እሞ ኣባኣውን ተቕብላ ቢሉ እየሰናበለ ታይረኮንኪ ኢኺ በላሞ ወላ ብበባድን እንድንን በለት ባባ ኣነ ዝፈትዎን ዓርክ ናይ ዘለኣለመና ብርቲ ዝኾነና ኣነኒ በለቶሞ ሲራክ ሓፊሉ እንታይ ኪ ቁዙብሒ ዘሎ ክ ክዝበልኪ ኣትግቦማዓኽ ንዴ በላሞ ኣባኣኻ ስቕበላታ ናትካ ዘይትገብር ስምዕስ ከሰረባለ እታዋዩ ስክዕልልኒ መን ወድመን ኢኸ ኢሉ ህድኢሉ ሓተታ ሳራ ወላ ኳ ፈሪሓ እንተነበረት ኣባ ህደ ኢሉ ብምሕታ ሽጉ ህዳእ ተሃባ ኩሉ ድማ ዓለለቶ ባባየ ብዘይትውድአ ነገር ክነግረኩም ኣይደለኹም ክትቀስል ግን ባባየ ኣባት ነብስና ኩሉ ርክብና ይፈልጡ እዮም ሕጂ ከዓ ንመርዓ ስለ ዝውድአናየ ዝነብረኩም ዘለኹ በለቶ ወርሕርሒ ናበላ ዒንታ ሲራኩን ዝቕብል ኣቢሉ ያ ኣባት ነብስና ሎ ገረደ ትብል ያ ክንሕና ዲና ስድራኺ ይንዓል ደፋር ድሓን ነቲ ከዛብካ ክኽየፈለ ኮይስ ኢልዎ ከዲፎ ማዓዲ ሳንጡቕ ተዓዘረ ኣዴካ ጓልዞም ሰብኣይዶ ሲራ ኣታ ሲራ ኣተቆልዓ ንዓኸንደ እንዳበለት ንድሕሪ ወዳ ኸደት ኣባኣውን ወይና እኳ ስለ ዝሓበእትሉ ደስ እንተዘይበሎ ብሓሳባን መደባን ስለ ዝተሓጎሰክን ተቐበሎ ሓረት ፅቡቕውን በለ ከምዝውን በላ እሞ ሳራበለ ሓደ መዓልቲ እሞ ዓድም እዮም ዘላለዮም ብጌርና ካብ ዛዕባ መደብኩም ንዘራረበላ ሞ ሕረ ባባ በለቶ ሽዑ ኣድያዊ መፅያ ወይ ዝቆልዓ እንታይ ዓይነት ስድመት እዩ ድሓ ብልዕሞ ንስኩም እንዳበላዕና ብልዕ ሳራበለ እንዳበለት ነቲ እንጀራ ናብ ቀድመይ ሰራ ፍእድፋ ብለቶ ሳራ በቲ ሓጓስን በቲ ሃዋኸን ንኤፍሬም ክትነግሮ ብልዕ ብልዕ ኣቢላ ተመዝገን በለት ፀነቶም ወዲኦም ኣመዝጊኖም ኣደል ዕልዎ ድሕሪዚ እንዳ ወይድ ናብ ሓደ ክፍሊ ትኸይድ ሞ ደው ኢላ
هيلو هيلو فرحة كان عم سيخة يقول لي تعب بشكة خيلو افرقون عم رخل مزقان سعر حفتك كان عم سيخي حتى تقولك قبل حق مسؤولكي قل انت حكي له مغي انا كنت جام بيخة هاولي اللي تقيب انا تقنيحو بلا مو سارة دماء اكزابير مزقان قبت استدت ابوهم لعب كانوا تقنيحو مني قدو مخنا لالو شو زعما مدبكو هزار عربي لني بلتو مو بتحقوس التليفون كله بتصلبني زميرة مزقنو مصوبح خاء كم قال عين أبان نفسا حقوس عقفلتو إفرين كاء نرهيلا تسفين على السرو لينا سدرا كنا تلاليو كم تنبوش ما قلنا سردو نمرعا ودو تلالون مرعا كنا بحرك أكيدان بك أنا زقريلا دابلو بمزمران تعجبو كابيت كريسيان نبتي أدى أراش قطعهم أمرهم شو سارة نتي مع الحمد تسويها كم زبالتهم أملخ لبي كفور المعلي يمو دم يقو أمهلنا سرح نيقو تناتي المزمر مزمر بلوتهم شو مزمران كحافلون كم زيلهم زمر دم يقو Yeah.
ولولا